ኢለ እየ ዝኣምን። ግዜ ኩሉም ግን መን እዩ ጨውይዎ፣ ከመይ እዩ ነይሩ ዝብል ካብቲ ሓደ ታሪክ ምጭዋይ ማለት ፌደሬሽን ባዕሉ ምልክት እዩ፣ እኹል ኤቪደንስ እውን እዩ። ናይ ህዝቢ ኤርትራ ምልክት ናይ ናፃነት ናይ ዓርሰ ምሕደራ ኣፍሪስካ ናብ ኢትዮጵያ ብሓይሊ ክትጭፍልቆ እንተለኻ ባህልን ታሪክን ናይ ኤርትራ ትግርኛ ከይትዛረብ ኢልካ ክትክልክሎ ከለኻ፣ ኣብ መሬት ፅምዶ ከመይ ኣሎ ዝብል፣ ፅምዶ ከምቲ ዴይሊ ንከታተሎ ዘለና ንስኻትኩም ትከታተልዎ ዘለኹም እቲ ዋና ሚሽን ናይ ፅምዶ ሰላም ምፍጣር እዩ። ኣብ ዞባና ሰላም ምህላው እዩ። እተን ሕቶ ሰለስተ ኣለዋኻ፣ ንዐን መልሰን ዳሕራይ ኣብቲ ናይ መን ሽሙ ክንኣቱ ኢና። እታ ቀዳመይቲ ሕቶ ታሪክ ኤርትራውያን ተጨውዩ ከመይ ትሪኦ ንስኻ እያ። ንዓ መልሳ፣ እታ ካልኣይቲ ድሓር ከቕርበሉ። ሕፅር ሕፅር እንዳበልና ክንከይድ ግዜ ከይወስደልና። እሺ። እኮ ታሪክ ኤርትራ ተጨውዩ እዩ ዝብል ኣነ እውን ተጨውዩ ኢለ እየ ዝኣምን። ግዜ ኩሉም ግን መን እዩ ጨውይዎ፣ ከመይ እዩ ነይሩ ዝብል ካብቲ ሓደ ታሪክ ምጭዋይ ማለት ፌደሬሽን ባዕሉ ምልክት እዩ፣ እኹል ኤቪደንስ እውን እዩ። ናይ ህዝቢ ኤርትራ ምልክት ናይ ናፃነት ናይ ዓርሰ ምሕደራ ኣፍሪስካ ናብ ኢትዮጵያ ብሓይሊ ክትጭፍልቆ እንተለኻ ባህልን ታሪክን ናይ ኤርትራ ትግርኛ ከይትዛረብ ኢልካ ክትክልክሎ ከለኻ፣ ብትግርኛ ከይፅሕፍ ክትክልክሎ ከለኻ፣ ኢኮኖሚኡ ብምሉእ ድዋዕዋዕ ኣቢልካ ፋብሪክኡ ኩሉ ነገር ጨፍሊቅካ ክተእትዎ ከለኻስ ንሱ እዩ እቲ ታሪክ ማለት። ሓደ ማሕበረሰብ ናፃነት የብልካን ህላዋ የብልካን ኢልካ ብሓይሊ ኣግዲድካ ክትወሮን ክትዕፍኖን ከለኻ ንሱ እዩ እቲ ታሪክ ምጭዋይ ኢለ እየ ዝሓስብ ኣነ። የስ እዩ እቲ መልሲ። ቴንክ ዩ። እታ ካልኣይቲ ሕቶ ህወሓት ኣብ መጨረሻ ነበረ ጥቅምቲ። ኦኬ፣ ሕራይ ክልተ። ኣብ 2013ን ኣብ 2010ን እቲ ለውጢ ኢሉ ዝመፀ ናይ ኦሮሞማ ፕሮስፐሪቲ ጎስፑል ፓርቲ ምስ ኤርትራ ዝምድናታት ምስ ገበረስ ህወሓት እንተኮይኑ ዘይተጠቐመሉ ዝብል ሕቶ እዩ። ህወሓት እንታይ በሃሊ ነይሩ ሻው? ሓላፍነት ኣረኪቡ ኣብ መቐለ እዩ ነይሩ። ስለዚ ኦፍኮርስ ናይ ውሽጣዊ ኣብ ኢትዮጵያ ምስሕሓብ ነይሩ። ፌደራሊዝም ስርዓት ሕገ መንግስቲ ክፈርስ ኣለዎ ዝብል ሓይሊ ነይሩ። ኖ ኣይኸውንን ዝብል ክርክር ነይሩ። ናይ ርእዮተ ዓለም ኣፈላላይ እውን ኣሎ። ትማሊ ነይሩ፣ ሎማዓንቲ እውን ኣሎ። ንኣብነት ኣብዮታዊ ዲሞክራሲ እንኮ ናይ ድኻታት ዓድታት መሬቶምን ጉልበቶምን ኣራኺቦም ተዓንጊሎም ዝሓድርሉ ናይ ልምዓት ስትራተጂ እዩ። ብኡ ዝወፃ ናይ ኤዥያ ዓድታት ኣለዋ። ስለዚ ንሕና ብኡ ኢና ንኸድ እንተኢልና ናፃ ናይ ባዕልና ፖሊሲን ናይ ኢኮኖሚ ሮድማፕ ክነውፅእ ኣይንኽእልን፣ ኣሜሪካ ዝበለትና ኢና ንገብር ዝብል ሓሳብ ምስ መፀ ኖ ዝብል ህወሓት ነፂግዎ ኣፈላላይ ነይሩ። ናብ ኩናት ዘእቱ ጉዳይ ግን ነይሩ ድዩ ኣይነበረን? ኣብ መንጎ ኢትዮጵያን ኣብ መንጎ ብስሩ ከምኡ ዝበሃል ነገር ኣሎ ድዩ? ከም ሃገር ኤርትራና ኢትዮጵያ እቲ ዝነበረ ጎንፂ ይፈታሕ ዝብል ናይ ህዝቢ ትግራይ ሕቶ እዩ። ህዝቢ ትግራይ ኣብ መንጎ ኤርትራን ኣብ መንጎ ኢትዮጵያን ዘሎ ፍትሑልና፣ ኣብ ደዋት ብጠበንጃ እናተሓላለና ክንነብር ኣይኮናን፣ ምስ ኣሕዋትና ተፈላለና ዝብል ናይ ህዝቢ ትግራይ ሕቶ እዩ ነይሩ። ናይ ህወሓት ሕቶ እውን እዩ ነይሩ። ህወሓት ኣብዚ ዕንቃፊ ኣይነበረን። ናብ ኩናት ዘእተወና ግን ናይ ባዕልትና ናይ ፖሊሲ ናይ ስትራተጂ ኣፈላላይ ነይርና። ኦፍኮርስ ናብ ኩናት ኣቲና ኣለና። ድሓር ከዓ ብወገን ኤርትራ ንሱ ናይ ባዕሉ ግዜ ዝምልሶ ካሊእ ሕቶ ስለ ዝኾነ ናብኡ ክኣቱ ኣይደልን እየ። እቲ ጭቕጭቕን እቲ ሃልክን ዝነበረ ግን ኣብ ውሽጢ ኢትዮጵያ ናይ ባዕልና እዩ ነይሩ እምበር ምስ ኤርትራ ህወሓት ሻው ካብ ስልጣን ዝወረደ ሓይሊ እዩ። ሰራዊት ይእዝዝን፣ ታንከ ይእዝዝን፣ ባንከ ይእዝዝን። ስለዚ ህወሓት ምስ ጎረባብቲ ሃገራት ክፈጥሮ ዝኽእል እንታይ ሽሙ ነይሩ ዝብል እምነት ኣይነበረንን። ግን ህወሓት ናይ ምጥፋእ ናይ ምዕራባውያን ኣጀንዳ እውን እዩ። ናይ ኤርትራ ኣጀንዳ እውን ኣይኮነን። ናይ መንግስቲ ኢትዮጵያ ኣጀንዳ እውን ኣይኮነን። እቲ ቻይና ጎቲቱ ዘምፀልና ዘሎ ህወሓት ዝበሃል ናይ ኤዥያ ፖሊሲ ዝተሸከመ ህወሓት ክጠፍእ ኣለዎ ዝብል ናይ ምዕራባውያን ነዊሕ ኢዱ እውን ስለ ዝነበሮ እቲ ኩናት ብዝኾነ መንገዲ ክተርፍ ስለ ዘይኽእል እቲ ኩናት ተወሊዑ ብድሕሪኡ ንመን ተሳቲፈን ከምቲ ዝረኣናዮ ኮይኑ እየ ክብሎ ዝደሊ ማለት እዩ። እቲ ካሊእ እቲ ናብ ማእኸል ሃገር ዝተገብረ ውግእ ሲ ከምኡ ዝበሃል ነገር የለን። ወታደራዊ እቅድ ፀላኢኻ ኣብ ዘለዎ ፀላኢኻ ኣበይ ተጥቅዖ፣ ኣበይ ከረንከሩ ትሰብሮ፣ ኣበይ ኢኻ እቲ ናይ ማእኸል ስሕበት ትውዖ እዩ እምበር ኣብ ማእኸል ሃገር ድዩ ኣብ ዓፋር ድዩ ኣብ ጎንደር ድዩ ከምኡ ዓይነት ነገር ዝበሃል ኣተሓሳስባ የለን። ምናልባት ሓደ ሓደ ኣሕዋትና ንእሽተይ ዝጋገዩ ሰባት ኣለዉ። ከምኡ ዝበሃል የለን። ወታደራዊ ስሕበት ኢኻ ትወቅዕ። ኣበይ ኢኻ ትወቅዕ ከዓኒ ኣብቲ ዋና ናይቲ ሰንተር ፖይንት ናይቲ ናይ ፀላኢ ዓቕሚ ዝበሃል ኣብኡ ኢኻ ትሰብሮ። ኣብኡ ከዓ ሰይርናዮ፣ ሰይርናዮ ከዓኒ ኣብቲ ዝብፃሕ በፂሕና። ኦፍኮርስ ኣብ ኩናት ካብ ኩሉ ክሳራ ኣሎ። ንሕና እውን ዝኽፈል ከፊልና፣ ግን ናይ ኢትዮጵያ ሰራዊት ዝበሃል ከዓኒ ንሕና ሙሉእ ብሙሉእ ኢና ኣጥፊናዮ ማለት እዩ። ናይታ ኢትዮጵያ ዝበሃል ኣብ 27 ዓመት 30 ዓመት ዝተሃነፀ ሰራዊት ድሓር ገፊጡ ዘምፆም ካብ ክልላት ብምልኦም ኣብ ትግራይ መሬት እዮም ተቐቢሮም ቀርዮም። ስለዚ ኣብ ትግራይ ዝጠፍአ ህይወትስ ጥራሕ ተጋሩ ከም ዝጠፍአ ጌርካ ክትሓስብ የብልካን። ንሕና እውን ንዓና እውን ኣጥፊኦምና እዮም፣ ንሕና እውን ኣጥፊናዮም ኢና። ኣብ ኩናት ከዓነይ ተመራፂ ነገር ስለ ዘየለ ህይወትን ንብረትን እዩ ዝበልዕ። ስለዚ እቲ ኩናት ብከምኡ ነገር ከይዱ እየ ክብለካ ደሊ። ኣብ ዝሓለፈ ሓንቲ ኮመንት ዝመፀትኒ ነይራ ብዛዕባ ምውላድን ብዛዕባ ዝምድናታት ህዝቢ ትግራይን ኤርትራን ዝምልከት ክትዛረብ ከለኻስ ወዲ ጣባ ዝብል ሽም ኣልዒልካ ነርካ እሞ ብጌጋ ድዩስ ወይ ከምቲ ዝበልካዮ እዩ ዝብል እዩ። ዝኾነ ሓደ ዓርከይ ንኸልዕል ኢለ ከምኡ ኢለ ነይረ። ስለዚ ምስ ወዲ ጣባ ገለ ዝበሉ ሰባት ዝፀሓፉለይ ስለ ዘለዉ ምናልባት ተጋግየ ተኮይነ ብይቅርታ ሓዙለይ ኢኹም እየ ክብሎም ዝደሊ። ካሊእ ኣብ መሬት ፅምዶ ከመይ ኣሎ ዝብል፣ ፅምዶ ከምቲ ደይሊ ንከታተሎ ዘለና ንስኻትኩም ትከታተልዎ ዘለኹም እቲ ዋና ሚሽን ናይ ፅምዶ ሰላም ምፍጣር እዩ። ኣብ ዞባና ሰላም ምህላው እዩ። ብፍላይ ኣብ ኩሉ እቲ ሰላም ዝድለ፣ ዞባ ቀርኒ ኣፍሪካ ብሓፈሻ ሰላም ክኸውን ኣለዎ። ናብ ሰላም፣ ናብ ርግዓት፣ ናብ ዕብየት፣ ናብ ምዕባለ ክንከድ ተኮይናስ ሰላም እዩ ክህሉ ዘለዎ። ናይ መጀመርታ ወዲ ሰብ ሰላም ክረክብ ኣለዎ። እንኳን ወዲ ሰብስ ኣዕዋፍ ብሓፈሻ እንስሳ እኳስ እቲ ተፈጥሮ ባዕሉ እቲ ኢኮሎጂ ምእንታን ርሑብ ክኸውንስ ሰላም እዩ ዘድሊ ኢልና ኢና ተበጊስና። ስለዚ እንታይ እዩ እቲ ሰላም ኣብ መንጎ ህዝቢ ትግራይን ህዝቢ ኤርትራን ከዓ ዝጠበቐ ክትፈላልዮ ዘይትኽእል ናይ ታሪክ፣ ናይ ባህሊ፣ ናይ እምነት፣ ናይ ሃይማኖት፣ ናይ መስተጋብር ብሓፈሻ ዝተኣሳሰረ ካብቲ ካሊእ ሕብረተሰብ እንካብ ኩሉ ኢንጌጅመንት ኣሎ። እቲ ሓፈሻዊ እቲ ናይ ቀርኒ ኣፍሪካ ማሕበረሰብ ትብሎ ዝምድናታት ኣሎ፣ እቲ ምቅርራብ ኣሎ፣ እቲ ታሪክ፣ እቲ ባህሊ ተወራራሳ እዩ። ግን ካብኡ ናብኡ ከዓ ንእሽተይ ጥብቕ ዝበለ ክልቲኡ ህዝብታት ዝለዓለ ምቅርራብን ሕውነታውን ዝምድና ዘለዎ ህዝብታት፣ ቅድሚ ሕዚ እቲ ሰላም ተዘሪጉ እቲ ሕብረተሰብ ክፈላለ ዘይግብኦ ፈላሊናዮ ስለ ዝነበርና ንዕኡ ምምላስ እዩ፣ ናብ ቦትኡ ምምላስ እዩ። ኖርማላይዜሽን ናብ ክልቲኡ ህዝብስ ኣብቲ ዶባት ሓቂን ወዲ ሓቂን ወታደር ወዲ ወታደር ኣግሊስካስ ናብ ልምዓት ክኣቱ እቲ ሕብረተሰብ፣ ካልኣይ ኣእምሮኡ እቲ ሜንታሊቲ ናብ ቦትኡ ክምለስ፣ ድሓር ናብ ሰላም ሃዋህው ክሓስብ፣ ኣብ ማዕድኡ ክርኢ፣ እቲ ዝነበረ ሓርጎፅጎፅ ቀሪፍና ሰላም ኣብቲ ከባቢ ሰላም ክኸውን እዩ እቲ ናትና ባህጊ። እዚ ንመንግስቲ ኤርትራ ኣጋጣሚ እቲ ዕድል እውን ስለ ዝረኸብኩ ንመንግስቲ ኤርትራ ከመስግኖ ይደሊ። ዓብዪ ተበግሶ ናይ ሰላም እዩ ወሲዱ። ምክንያቱ ውዕል ናይ ኣልጀርስ ዝበሃል ኣሎ፣ ውሳኔ ናይ ጀኒቭ ኣሎ። ስለዚ መሬት ኣብዚ ተወሲኑኒ እዩ፣ ኣብዚ ከምዚ እዩ፣ ዝጎጥ እዚ ናተ እዩ፣ ዝሽንጥሮ እዚ ናተ እዩ ኢሉ መንግስቲ ኤርትራ ድርቅና ከይሓወሰ ክሳብ ብሕጋዊ መንገዲ ንረኻኸብ ናይ ሕዚ ናይ ሰላም ሃዋኺ ከይኸውን ኣነ ኣብቲ ዝነበርክዎ ቦታ ክኸውን እየ። እቲ ህዝቢ ከዓ ተፈናቂሉ ዝነበረ ብኩናት ናብ ቦትኡ ይመለስ ኢሉ እቲ ሰራዊት ኣግሊሱ እቲ ሕብረተሰብ ናብ ቦትኡ ክምለስ ተገይሩ ሓሪሱ ኣብ ሙቕ ገዝኡ ከሪሙ ኣሎ። እዚ ንመንግስቲ ኤርትራ ክምስገን ዘለዎ እዩ። እቶም ፀላእትና ዝብልዎ ስኢልካ እኩይ ምግባር ዘይኮነስ እቲ ፅቡቕ ዝተገብረ ነገር ክምስገን ስለ ዘለዎ ክተባባዕ እውን ስለ ዘለዎ ንካሊእ ምስግና ክወሃቦ ዝግባእ እዩ እየ ክብለካ።